ባይቶ ሽወደን ካብ ዕረፍቲ ተመሊሱ ስርሑ ብወግዒ ከም ዝጀመረን መራሕ መንግስቲ ሃገር ብምፍናው ንሃገራዊ ምርጫ ምድላው ከም ዝጀመረ ሓቢሩ። ምምሕዳራት ሽወደን ክታበት ንዘይወሰዱ ሰባት ምምሕዳር ዞባታት ደብዳቤ ምልኣኽ ከም ዝጀመራ ክፍለጥ ተኻኢሉ። ኣብ ቀርኒ ኣፍሪቃ ዘሎ ፖለቲካዊ ቅልውላውን ወታደራዊ ግጭትን ብዝለዓለ ኩነታት እንዳቐጸለ እንከሎ፣ ጸብጻብ ኮሚሽን ሰብኣዊ መሰላት ኣዛራቢ ኣጀንዳ ኮይኑ ከም ዘሎ ካብቲ ዞባ ዝወጸ ሓበሬታ ኣረዲኡ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 15 መስከረም 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣበይ ዓመቱ ኣብ ፖለቲካ ሽወደን ከም ባህሊ ድሕሪ ናይ ዕረፍቲ ዝግበር ስነ ስርዓት ምኽፋት ምዱብ ስራሕ ሃገራዊ ባይቶ ሽወደን ድሕሪ ምስልሳሉ ኣብ ሓፈሻዊ ሃገራዊ ምሕደራ ኣመልኪቱ ብኹሎም ኣብቲ ባይቶ መናብር ዘለወን ሰልፍታት ዝግበር ክትዕ ከም ዝተገበረ ተፈሊጡ። ኣብቲ ሃገራዊ ፖለቲካዊ ምሕደራ ኣቕኒዑ ዝተኻየደ ባይቶኣዊ ክትዕ ኩሎም ሰልፍታት ሽወደን ብኸመይ መንገዲ ሽወደን ክትምራሕ ከም ዘለዋ ሓሳቦምን መጻኢ ፖሊሲታቶምን ሰልፍታቶም ብምቕራብ ኣብ ህልው መንግስትን ዝምርሓሉ ዘሎ ፖለቲካዊ ስርዓትን ነቐፌታን ሓሳብን ከም ዝሃቡ ክፍለጥ ተኻኢሉ ኣሎ። ኣብቲ ባይቶ ንመወዳእታ እዋን መደረ ዘስምዐ ጠቕላሊ ሚኒስትር ሽወደን ንስራሕ፣ ማሕበራዊ ውሕስነትን ጸጥታን ርግኣትን ከምኡ ድማ ምዕቃብ ሓምላይ ከባብን ክሊማን ዝምልከቱ ኣርእስትታት ብምልዓል መንግስቱ ዝምርሓሉ ዘሎ ኩነታት መደረ ኣስሚዑ። ኣቶ ስቴፋን ሎቨን ካብ 2014 ጀሚሩ ከም ጠቕላሊ ሚኒስተር ኣቦ ወንበር ሰልፊ ሶሻል ዴሞክራተርና ኮይኑ ከገልግል ድሕሪ ምጽናሕ ኣብቲ ኣብ ዝመጽእ ዘሎ ወርሒ ሕዳር ዝካየድ ጉባኤ እቲ ሰልፉ ካብ ስልጣን ብወግዒ ክወርድ ምዃኑን ንመተካእትኡ ካልእ ሰብ ክወሃብ ከም ዝኾነን ብምግላጽ ኣብዚ ናይ ሕጂ ባይቶኣዊ ክትዕ እዩ ንመራሕ መንግስቲ ሽወደን ስቴፋን ሎቨን ናይ ደሓንኩን መደረን ህያባትን ብምሃብ ኣብቲ ባይቶ ነቲ ስነ ስርዓት መዛዘሚ ከም ዝተገበረሉ ክፍለጥ ተኻኢሉ ኣሎ። ምምሕዳር ካልማር ተወሰኽቲ ሰባት ጸረ ኮቪድ-19 ክኽተቡ ብምባል ናብቶም ዘይተኸትቡ ሰባት ቀጥታዊ መልእኽትን ደብዳቤ ከም ዝጸሓፈ ገሊጹ ክብል ማዕከን ዜና ተተ ሓቢሩ። 30,000 ዝኾኑ ልዕሊ 16 ዓመት ዝዕድሚኦም ተቐማጦ እቲ ምምሕዳር ክታበት ኮቪድ-19 ዘይተኸትቡ ከም ዝኾኑ መዝገባት ክታበት እቲ ምምሕዳር ዝገለጸ ኮይኑ፣ ምምሕዳር ከተማ ካልማር ኣብ ዝሓጸረ እዋን ብኸመይ ኣገባብ ክኽተቡ ከም ዝኽእሉ ዝሕብር መልእኽቲ ክሰደሎም ከም ዝተቐሰበ ካብቲ ዞባ ዘሎ ኤስቨተ ኒሄተር ስሞላንድ ገሊጹ ክብል ማዕከን ዜና ተተ ሓቢሩ። ነዞም ክኽተቡ ተመዲቦም ዘለዉ ሰባት ምምሕዳር ከተማ ካልማር ዕለተ ቆጸራ ድዩ ክህቦም ወይስ ካብ ከባቢኦም እናኸደ ክኸትቦም ከም ዝኾነ ዝሓዞ ውጥን ከም ዘየለ ኣወሃሃዲት ክታበት እቲ ምምሕዳር ማሪ ራግናርሶን ገሊጻ ኣላ። ምምሕዳር ካልማር ንመዝገብ ክታበት ነቶም ዘይተኸትቡ ሰባት ንምልላይ ከም መወከሲ ክጥቀመሉ ከም ዝኽእል ኣፍሊጡ እኳ እንተነበረ፣ ኣብ ማሕበራውን ከባብያውን በዓል መዚ ምምሕዳራት ሽወደን ንዝሰርሑ ጠበቓታት ነቲ መዝገብ ክጥቀሙሉ ከም ዘይክእሉን ብሕጊ ፍቑድ ከም ዘይኮነ እኳ እንተተፈልጠ፣ ሕጂ ግን ፍቓድ ከም ዝሃብዎም ተፈሊጡ ኣሎ። ይኹን እምበር ምምሕዳራት ክሮኖበሪ ነቲ ካብ በዓል መዚ ህዝባዊ ኣገልግሎት ጥዕና ሽወደን ዝረኸብዎ ሓበሬታ ተጠቂሞም ናብቶም ዘይተኸትቡ ተቐማጦ እቲ ምምሕዳር ደብዳቤታት ክጽሕፉ ምዃኖም ብመገዲ ኣወሃሃዲት ክታበት እቲ ምምሕዳር ሌና ኣንደርሾን ኣቢሉ ንኣገልግሎት ቴሌቪዥን ሽወደን ኣብ ዝሃበቶ ሓበሬታ ኣነጺራ ኣላ። መራሕቲ ናይቲ ኣብ ውግእ ዘሎ ክልል ትግራይ መንግስቲ ኣብ ትግራይ ብውድብ ሕቡራት ሃገራት ዘይሻራዊ ምጽራይ ግህሰት ሰብኣዊ መሰላትን ገበናት ኲናትን ብምድጋፍ ተሳትፎ ኮሚሽን ሰብኣዊ መሰላት ኢትዮጵያ ከም ዝተቓወሙ ተፈሊጡ። እቲ ትማሊ ኣማስይኡ ዝወጸ መግለጺ ኣመራርሓ እቲ ክልል ኣብ ከይዲ ምጽራይ ዝተፈጸሙ ገበናት ከም ዝተሓባበር ብምግላጽ፣ እንተኾነ ኮሚሽን ሰብኣዊ መሰላት ኢትዮጵያ እቲ ኮሚሽነርን ኣብቲ ምርመራ ዝህልዎም ግደ ኣትሪሮም ንቃወም ኢና ብምባል ኣብቲ ዝሰደድዎ ደብዳቤ ወሲኾም ገሊጾም። እቲ ኮሚሽን ኣብቲ ክልል ዝተፈጸሙ ገበናት ኣብ ምሽፍፋን መሰኻኽር ዓይኒ ኣብ ምስዋርን ከም ዝሳተፍ፣ ከምኡ እውን ንመንግስቲ ከም ርክብ ህዝቢ ኮይኑ የገልግል ከም ዘሎ እቲ ናይ ክልል መንግስቲ ከሲሱ ኣሎ። ኮሚሽን ሰብኣዊ መሰላት ኢትዮጵያ ብዛዕባ እዚ ዝሃቦ ምላሽ እኳ እንተዘየለ፣ ሰብኣዊ መሰላት ኮሚሽን ኢትዮጵያ ኮሚሽነሩ ብቀዳማይ ሚኒስተር እታ ሃገር ኣቕራብነት ዝሽየም ኮይኑ፣ እቲ ኮሚሽን ብመንግስታዊ ባጀት ኢትዮጵያ ዝመሓደር እንተኾነ እኳ፣ ኩነታት ሰብኣዊ መሰላት እታ ሃገር ብዘይሻራውነት ዝከታተል ሙሉእ ናጽነት ኣለኒ ኢሉ ከም ዝማጎት ይግለጽ። ከቢድ ምግሃስ ሰብኣዊ መሰላት ብኩሎም ተነሓናሕቲ ወገናት ኲናት ትግራይ ይፍጸም ከም ዘሎ ሓላፊት ሰብኣዊ መሰላት ሕቡራት ሃገራት ከም ዘጠንቀቐትን ሚሸል ባቸለት ውጽኢት ናይቲ ብምትሕብባር ንሳ ትመርሖ ትካል ሰብኣዊ መሰላት ውድብ ሕቡራት ሃገራትን ኮሚሽን ሰብኣዊ መሰላት ኢትዮጵያን ዝተኻየደ ውሱን ምርመራ ምዝዛሙ ከም ዘመልከተት ዝሓለፈ ሰሙን ከም ዝተገልጸ ይንገር። ሓይልታት መንግስቲ ኢትዮጵያን ተሓባበርቶምን ጃምላዊ ማእሰርቲ፣ ቅትለት፣ ጾታዊ ዓመጽ፣ ሰፊሕ ዝምታን ምፍቕንቓልን ኣብ ልዕሊ ተጋሩ ከም ዘካየዱን ምቕያድ ሲቪላውያን ተጋሩ ኣብ ዝተፈላለዩ ከተማታትን ቦታታትን ኢትዮጵያ ከም ዝፈጸሙን እውን በቲ ናይ ሰብኣዊ መሰል ምርመራ ከም ዝተረጋገጸ እታ በዓልቲ መዚ ሓቢራ እያ። እቲ ዝተኻየደ ሓባራዊ መጽናዕቲ ኣብ ከተማ መቐለ፣ ምብራቕ ደቡብን ትግራይ፣ ከምኡ እውን ከባብታት ውቕሮን ሳምረ፣ ኣላማጣ፣ ቦራ፣ ዳንሻን ሑመራን ማይ ካድራን ዝሸፈነ ኮይኑ፣ ብወታደራት መንግስቲ ኢትዮጵያን መሻርኽቱን ሰፊሕ ግፍዒ ከም ዝተፈጸመሎም ብነበርቲ ዝንገረሎም ጥንታዊ ከተማ ኣክሱም እትርከቦም ማእከላይ ዞባን ምብራቕ ዞባን ትግራይን ብሰንኪ ጸጥታዊ ብድሆታት ኣብዚ ምርመራ እዚ ክካተቱ ከም ዘይከኣሉ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣባላት ስድራ ቤት ናይታ ሃለዋታ ተሳኢኑ ዘሎ ኣባል ስለያ ሶማልያ ኢክራን ታሕሊል ጉዳይ ንምጽራይ ብፕረሲደንት ዓብዱላሂ መሓመድ ፎርማጆ ንዝቖመ መርማሪ ኮሚሽን ከም ዘይቅበሉ ኣፍሊጦም። እቲ ፕረሲደንት ብትዊተር ኣብ ዝዘርግሖ ሓበሬታ፣ ሓሙሽተ ኣባላት ዘለዎ ጉጅለ ርኽበታት ናብ ዝምልከቶም ሕጋዊ ትካል ክቐርብ ምዃኑ እዩ ተዛሪቡ። ስድራ ታሕሊል ግን ንምቋም እቲ መርማሪ ኮሚሽን ክነጽጉ እንከለዉ፣ እቲ ጉዳይ ብወታደራዊ ቤት ፍርዲ ጥራይ ክረአ ከም ዝደልዩ ሓቢሮም። ወላዲት ናይታ መዋቲት ንዩኒቨርሳል ቲቪ ኣብ ዝሃበቶ ርእይቶ፣ እምነትና ኣጥፊእና ኢና፣ እቲ ፕረሲደንት ንጉዳይ ታሕሊል ንምምርማር ዘቖሞ ጉጅለ ከም ዘይንቕበሎ ክትብል ብሽምቲ ስድራ ኣብ ዝሃበቶ ሓበሬታ ኣነጺራ። ንወተሃደራዊ ቤት ፍርዲ ጥራይ ስለ እንኣምን ከኣ ኣብዚ ጉዳይ እዚ ወተሃደራዊ ቤት ፍርዲ ዝስይሞን ዘካይዶን ዝሰምዖን ጥርዓን ጥራይ ከነቕርብ ከም ዝተገደድና ክትብል ገሊጻ ኣላ። ኣብቲ ጉዳይ ምስ ፕረሲደንት መሓመድ ፎርማጆ ዘይተቓደወ ቀዳማይ ሚኒስትር ሶማልያ መሓመድ ሑሴን ሮብለ ኣብ ጉዳይ ምቋም እቲ ኮሚሽን ዛጊት ዝሃቦ ርእይቶ ከም ዘየለን፣ እንተኾነ ምስቲ ፕረሲደንት እታ ሃገር ዘለዎ ምስሕሓብ ነቲ ዝመጽእ ወርሒ ጥቅምትን ሕዳርን ዝካየድ ናይ ሶማልያ ባይቶኣዊ ምርጫ ከም ዘየተዓናቕፎ ቃል ከም ዝኣተወ ክፍለጥ ተኻኢሉ ኣሎ። ብዝሒ ተቐማጦ ከተማ ማልመ ልዕሊ 350,000 ሰባት ብምብጽሑ፣ እቲ መጠን ወሰኽ ምስ ናይ ዮቶቦርን ስቶክሆልምን ክነጻጸር እንከሎ ዝለዓለ ምዃኑ ተገሊጹ ክብል ኣገልግሎት ዜና ተተ ሓቢሩ። ቀንዲ ምኽንያት ምውሳኽ ቁጽሪ ነበርቲ ከተማ ማልመ ብዙሓት ሕጻናት ብምውላዶምን ብተወሳኺ ድማ ብዙሓት ሰባት ድማ ኣብታ ከተማ ክነብሩ ብምምራጾም እዩ ክብል ምምሕዳር ከተማ ኣብ ዝሃቦ ጋዜጣዊ መግለጺ ሓቢሩ። ኣብ ዓመት 2020 ብዝሒ ናይቶም ኣብዛ ከተማ ዝተወልዱ ሕጻናት 4,900 ምንባሩ ዝሓበረ እቲ ጸብጻብ፣ እቲ ቁጽሪ ኣብ ዓመት 2021 ዝለዓለ ክኸውን ከም ዝኽእልን ኣብ ውሽጢ ዝሓለፉ 50 ዓመታት እቲ ዝዓበየ ወሰኽ ኮይኑ ክምዝገብ ከም ዝኸኣለ ኣብ ምምሕዳር ከተማ ማልመ ክኢላ ማሕበራዊ ስትራተጂ ካርል ማክሸን ሓቢሩ ኣሎ። መብዛሕትኦም ናብ ከተማ ማልመ ዝጓዓዙ ተቐማጦ ካብተን ኣብ ምምሕዳር ስኮነ ዝርከባ ካልኦት ምምሕዳራት ከተማ ዝመጹ ምዃኖም እቲ ጸብጻብ ብምውሳኽ ሓቢሩ። ኣብ ውሽጢ ከተማ ማልመ ወሰኽ ነበርቲ ዘርእያ ዘለዋ ከባብታት ቬስትራ ሃምነን፣ ሄሌቮንግን ከባቢ ወደብ ሊምሃምነን ከም ዝኾና እውን እቲ ጸብጻብ ሓቢሩ ኣሎ። ኣህጉር ኣፍሪቃ ኣብ ምምቕራሕ ክታበት ኮሮና ቫይረስ ካብ ካልኦት ኣህጉራት ንድሕሪት ከም ዝተረፈት ውድብ ጥዕና ዓለም ገሊጹ። ዳይረክተር እቲ ውድብ ዶክተር ቴድሮስ ኣድሓኖም ገብረ የሱስ ኣብ ዝሃቦ መግለጺ፣ ነቲ እቲ ውድብ ኣብ መወዳእታ 2021 ኩለን ሃገራት 40 ሚእታዊት ህዝበን ክኸትባ ዘውፅኦ ትልሚ ዝፍጽማ ሃገራት ኣፍሪቃ ክልተ ጥራሕ ከም ዝኾና ኣፍሊጡ ኣሎ። እዚ ድማ ካብ ኩለን ኣህጉራት እቲ ዝተሓተ ምዃኑን ዛጊት ኣብ መላእ ዓለም ልዕሊ 5.7 ቢልዮን ብልቃጥ ክታበት ኮሮና ቫይረስ ከም ዝተዋህበ ዝገለጸ ዶክተር ቴድሮስ፣ ኣብ ኣፍሪቃ ግን 2 ሚእታዊት ጥራሕ ከም ዝተዋህበን ክታበት ፍትሓዊ ብዝኾነ መንገዲ እንድሕር ዘይተኸፋፊሉ እቲ ቫይረስ ቅርጹ ክቀያየር ዕድል ከም ዝህቦ ኣፍሊጡ ኣሎ። በቲ ኣብ መጀመርያ 2020 ኣብ ቻይናዊት ከተማ ዊሃን ዝተረኣየ ኮቪድ-19 መላእ ዓለም ዛጊት ልዕሊ 224 ሚልዮን ሰባት ዝተለኽፉ ኮይኖም ኣስታት 4.6 ሚልዮን ሰባት በቲ ቫይረስ ዘስዓቦ ጠንቅን ምሟቶም ጸብጻብ ዩኒቨርሲቲ ጆንስ ሆፕኪንስ የመልክት። ሃገራት ኣሜሪካን ህንድን ብራዚልን ዝለዓለ ቁጽሪ መልከፍቲ ዝተመዝገበለን ሃገራት ኮይነን ዓባይ ብሪጣንያ፣ ሩስያን ፈረንሳን ቀጺለን ዘለዋ ሃገራት ከም ዝኾና እውን ኣብቲ ብዳይረክተር ውድብ ዓለም ጥዕና ዝተዋህበ ሓበሬታ ነጺሩ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር መሰጋገሪ ናብ ካልኦት ሓጸርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ጽንሑ። ኣብ ሃገረ ኖርወይ ካብ ሰልፊ ዕዮ ዝኾነ ዮናስ ጋሄር ስቶረ ዝቕጽል ቀዳማይ ሚኒስተር ኖርወይ ኮይኑ ከም ዝተመረጸ ምርጫ ድሕሪ ምዕዋቱ፣ 61 ዝዕድሚኡ ስቶረ ሓድሽ መንግስቲ ንምምስራት ምስ ማእከላይን ዴሳውን ሰልፍታት ነታ ሃገር ዝርርብ ጀሚሩ ከም ዘሎ ካብ ኦስሎ ዝወጸ ሓበሬታ ኣረጋጊጹ። እቲ ልዝብ ኣብ ዝቕጽለሉ ዝቕጽል መዓልታት እውን ከም ዝካየድ ትማሊ ቀትሪ ኣብ ዝሃቦ ጋዜጣዊ ዋዕላ ሓቢሩ ኣሎ። ኣብ ሕድሕድና ጽቡቕ ምትእምማንን ምፍልላጥን ስለ ዘሎና፣ እቲ ልዝብ ብጽቡቕ ክካየድ እዩ ዝብል እምነት ከም ዝጸንሖን ብዝሒ ድምጺ ረኺብና ስለ ዘለና፣ ኣብዚ ልዝብ ተዓዊትና ብቕድሚት ዘለዉ ብድሆታት እታ ሃገር ከም እንሰግሮም ተስፉ እየ ክብል ወሲኹ ረዲኡ። ወፍሪ ምርጫ ስለ ዝተወደአ፣ ሕጂ ቋንቋናን መዋቕርናን ክንቅይር ኣብ ክንዲ ዝፈላልየና ኣብ ዝሕብረና ጉዳያት ከነተኩር ከድልየና እዩ ኢሉ ከም ዝበለ እውን ማዕከን ዜና ኖርወይ ሓቢረን ኣለዋ። ሰለስቲአን ሰልፍታት ብሓባር ካብ 169 መንበራት ነቲ 89 መንበራት ባይቶ እታ ሃገር ተዓዊተናሉ ከም ዘለዋ እቲ ሓበሬታ ረዲኡ። ኣህጉራዊ ማሕበረሰብ ኣፍጋኒስታን ንምርዳእ ሓገዙ ከወፊ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬስ ጸዊዑ። ኣብታ ሃገር መጠን ድኽነት ምውሳኹን ኣብ ዝመጽእ ወርሒ ብዙሓት ሰባት ብዘይ መግቢ ክተርፉ ምዃኖም እቲ ዋና ጸሓፊ ዝሓለፈ ሶኒ ከም ዝገለጸ፣ ናብ ኣፍጋኒስታን ጥራይ ንዓሰርተታት ዓመታት ዘይምርግጋእን ስቅያትን ድሕሪ ምሕላፉ፣ ሕጂ ድማ ዝኸፍአ ኩነታት ብቕድሚት እታ ሃገር ይጽበያ ከም ዘሎ ክብል መጠንቀቕታ ኣመሓላሊፉ ኣሎ። ጉጅለ ጣሊባን ንመላእ ኣፍጋኒስታን ድሕሪ ምቁጽጻሮም፣ ኣብታ ሃገር ዋጋ መግቢ ብናህሪ ምውሳኹን ንዝመጽእ ኣዝመራ ዝፈታትን ደርቂ እውን ተኸሲቱ ምህላው እቲ ሓበሬታ ኣነጺሩ። ጣሊባን ሒዞም መጺኦም ዘለዉ ቅልውላው ነታ ሃገር ናብ ምሉእ ምፍራስ ክመርሓ ይኽእል እዩ ዝበለ ጉተሬዝ፣ ነዚ ድርብ ሽግራት ንምቅላል ኣህጉራዊ ማሕበረሰብ ዓለም ናይ 5 ቢልዮን ዶላር ልገሳ ክገብር ጻውዒት ኣቕሪቡ ከም ዘሎ ተሓቢሩ ኣሎ። እዚ ገንዘብ ኣብታ ሃገር ህጹጽ ናይ መግቢ ሓገዝ ዘድልዮም 3.4 ሚልዮን ኣፍጋኒስታናውያን ንምርዳእ ክውዕል ከም ዝኾነን፣ መሰረት ጉተሬዝ፣ ቻይና፣ ፓኪስታን፣ ኣሜሪካን ዝርከበአን ብርክት ዝበላ ሃገራት ናይ መግብን ሕክምናን ሓገዝ ክገብራ ምዃነን ከም ዘፍለጠ እቲ ዋና ጸሓፊ ብዝሃቦ ጋዜጣዊ መግለጺ ሓቢሩ ኣሎ። ኤጀንሲ ህዝባዊ ጥዕና ብሪጣንያ፣ መንግስታት ኣርባዕተ ሃገራት ካብ 12 ስጋዕ 15 ንዝዕድሚኦም ቆልዑ ቀዳማይ ዶዝ ጸረ ኮሮና ንኽወስዱ ለበዋ ምትሕልላፉ ገሊጹ። እዚ እንተተገይሩ ኣብ ኣብያተ ትምህርቲ ዘሎ መጠን ለበዳ ከም ዝጎድልን ብምኽንያት ሕማም ካብ መኣዲ ትምህርቲ ዝበኹሩ ተምሃሮ ከም ዘይህልውን ንኮሚተ ክኢላታት ብሪጣንያ ብምጥቃስ ኣገልግሎት ዜና ሮይተርስ ሓቢሩ ኣሎ። መሰረት እዚ 3 ሚልዮን ቆልዑ ቀዳማይ ክታበት ፋይዘር ክወስዱ ምዃኖምን እዚ ብመጽናዕቲ ካልኣይ ክታበት ክወስዱ ኣለዎም ወይስ የብሎምን ዝብል ውሳነ ምዃኑ ኣጃንስ ፍራንስ ፕረስ ወሲኹ ገሊጹ ኣሎ። ኣብ ብሪጣንያ ኣስታት 134,000 ሰባት ብሰንኪ ኮሮና ምሟቶም ዝፍለጥ ኮይኑ፣ ኣብታ ሃገር ዘሎ መጠን ክታበት ዝለዓለ እኳ እንተኾነ፣ ደልታ ዝተባህለ ካልኣይ ዙር ለበዳ ግን ምጅማር ትምህርትን ነቲ ለበዳ ክስዕርር ገይርዎ ከም ዘሎ ካብ ለንደን ዝወጹ ሓበሬታታት ኣመልኪቶም። 12ን ልዕሊኡን ዝዕድሚኦም ሕጻናት ብምኽታብ ፋይዘር ባዮንቴክ ኣብ ኣሜሪካን ኤውሮጳዊ ሕብረትን ተቐባልነት ረኺቦም ከም ዘለዉ እውን እቲ ጸብጻብ ኣረጋጊጹ። ሃገረ ፈረንሳ ኣብ እዋን ለበዳ ዓብዪ ኣበርክቶ ገይሮም ንዝበለቶም 12,012 ዝኾኑ ወጻእተኛታት ሰራሕተኛታት ዜግነት ምሃባ ተገሊጹ። መላእ ሃገር ኣብ ዕጽዋ እናሃለወ፣ እዞም ሰብ ሞያ ኣብ ቅድሚ ግንባር ብምዃን ኣብ ኣገልግሎት ጥዕና ምቕባልን ኣብ እዋን ለበዳ ጽሬት ንሓለዋ ጸጥታን ብምውፋር ዓብዪ ኣገልግሎት ሂቦም ከም ዝኾኑ እቲ ዝወጸ መንግስታዊ መግለጺ ኣረዲኡ። እዞም ሰራሕተኛታት ንሃገር ናብቲ ዝሓመቐ እዋን በጺሖምላ እዮም ዝበለ እቲ መግለጺ፣ ሃገርና ነዚ ምስጋና እትገልጸሉ ኣገባብ ከኣ ዜግነት ምሃብ እቲ ዝዓበየ ክብሪ ምዃኑ ክብል ሚኒስተር ዜግነታዊ ጉዳያት እታ ሃገር ነቲ ውሳነ ኣመልኪቱ ብዝሃቦ መግለጺ ሓቢሩ። ሓደ ካብቶም ኣብ እዋን ለበዳ እተተኣታተዉ ሕግታት፣ ማሕበራዊ ኣገዳስነት ኣብ ዘለዎ ሞያ እተዋፈሩ ወጻእተኛታት ድሕሪ 2 ዓመት ዜግነት ፈረንሳ ክሓቱ ዝኽእሉ ሓድሽ ሕጊ ሓለፋ ከም ዝተገበረሎም ምዃኑ እውን እቲ ሚኒስተር ሓቢሩ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልክዎም መሰናድኦ ዜና ክሳብ ሕጂ ክትከታተልዎ ዝጸናሕኩም እዩ። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ፣ ንሎሚ ዝሓዝክዎም ናይ ዜና መደብ በዚ ወዲኤ ኣለኹ። ሰሰናዩ ንዓኹም እንዳበልኩ፣ ልዋም ምሸት።